ሻሎም ሎም ምሸት ንሪዮ ቃል እግዚአብሔር ሰርፕራይዝ ገብረካ እዩ ወይ እግዚአብሔር ሰርፕራይዝ ገብረክ ዝብል ቃል እዩ መበገሲና አንባቆም ሓደ ሓሙሽተ ከምዚ ይብል ብዘመንኩም ሓደ እኳ ነጊርኩም ዘይተኣምንዎ ዘገርም ነገር ክገብር እየ እዚ ብዛዕባና ይዛረብ ዘሎ ብዛዕባኻ ብዛዕባ ይዛረብ ዘሎ ዘገርም ነገር ሓደ እኳ ነጊርኩም ዘይተኣምንዎ ሰርፕራይዝ ማለት እንታይ ከም ትህብ እንታይ ከም ትገብር ንሰብ ከይ ነገርካ ማለት እዩ ብድንገት ትገብሮ ነገር ብጣዕሚ ትግረመሉ ሰብ እዩ እግዚኣብሔር ካ እንታይ ኢሉ ኣነ ባዕለይ ሰርፕራይዝ ገብረኩም እዩ ዋላ ሓደ ነጊርኩም ክሳዕ ዘይተኣምንዎ ከመይ ተዳኢልኩም ቀዳማይ ቆሮንጦስ 2:9 ከምዚ ይብል ግና ኸ ከምቲ ፅሑፍ ዝብሎ ዓይኒ ዘይረኣየቶ እዝን ዘይሰምዓቶ ልቢ ሰብ ዘይሓለኖ ኣምላኽ ነቶም ዘፍቅርዎ ኣዳልዩሎም ኣሎ ርኢኻ ሰርፕራይዝ ገብረካ እግዚኣብሔር ተዳልዩሎ ንግኦ ክትስእ ከለኹም ሰርፕራይዝ ተፀበዩ ብቴሌፎን ብኢሜይል ብፅሑፍ ብደብዳቤ ኣደኖ ብናይ ኣክሰስ ኮኔክሽን እግዚኣብሔር ንዓኹም ሰርፕራይዝ ገብረኩም እዩ ኣብናይ ጭንቀት ሃሊኹም ሰርፕራይዝ ተፀበዩ ኢሉ እግዚኣብሔር ዓይኒ ዘይረኣዮ እዚ ዘይሰምዖ ኣብ ልቢ ሰብ ዘይሓለኖ ቀደም ቀደም ሓደሽ ከለና እዚ ብዛዕባ ምፅኣት ሓደ እዋን መንግስተ ሰማይ ወርቂ ዝሰርሐ ፅርግያ ብኡ ትኸይድ ደናውት መልኣኽ ትረክብ እዚ ብዛዕባ እዙ ኣይኮነ ዝዛረብ ዘሎ ብዛዕባ ሕጂ ኣምላኽ ነጊርኒ እንታይ ኢለኒ ዓይኒ ዘይረኣዮ እዝኒ ደይሰምዖ ኣብ ልቢ ሰብ ዘይተሓለነ ኣምላኽ ነቶም ዘፍቅርዎ ንዓይ ንዓኺ ንዓና ነቶም ዝደልይዎ ኣዳሊሎም ኣሎ እግዚኣብሔር ዝተመስገነ ይኹን ሎም ምሸት እግዚኣብሔር ሰርፕራይዝ ገብረኩም እዩ ኢሉ መፅሓፍ ቅዱስ ምሳሌ ሻሙናይ ምዕራፍ ነቶም ዘፍቅሩኒ ኣንግሀ ክርከበሎም እየ ሃብትን ክቡር ነገርን ከዓ ከረክቦም እየ እግዚኣብሔር ኣምላኽ ኣብ ዘለኻዮ ትርአ ሰምዖ ዘለካ ይትስማዕ እግዚኣብሔር ኣምላኽ ዝብለካ ስማዕ ሰርፕራይዝ ገብረካ እዩ ቢ ሬዲ ኤንድ ረሲቭ ኢን ዘ ኔም ኦፍ ጂሰስ ክራይስት ኢትስ ዮር ደይ ዝፀንሐ ግዜ ከም ዝተባረኩም እናኣመና በዚ ኣገልግሎት ብመንገዲ ዩቱብ ዝፍነው ዝተፈላለዩ ቪድዮታት ብቐሊሉ ንምርካብ ኣፖስተል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀያሕ ምልክት ዘለዋ ጠውቑ ብተወሳኺ ኣብ ፌስቡክ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ብምእታው ፎሎው ክትገብሩና ከም እትኽእሉ ክንሕብር ንፈቱ ብመንገዲ ኤልሻዳይ ቲቪ ኔትወርክ ኩሉ ግዜ ሰንበት ሰዓት 9:00 ብኣቆፃፀረ ኣፍሪቃ ወይ ኤርትራ ክትግልገሉ ከም እትኽእሉ እናሓበርና ክትረኽቡና ትደልዩ ኮነ ብሃዋርያ ሕነሽም ዝተፃሕፈ መፅሓፍትን መፅሄትን ሙሉእ ትሕዝቶ ዘለዎ ሲድን ቪድዮን ንምርካብ ኣብ ሰሙን 2 ግዜ ዓርብን ቀዳምን ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ግዜ ብኣካል ንምክፋል በዚ ዝስዕብ ኣድራሻ ተወከሱና ጎይታ ኢየሱስ ይባርኽኩም።